ፕረዚደንት ኢሳያስ ኣፈወርቂ ፕረዚደንት ኡሁሩ ኬንያታ ብዝገበረሉ ወግዓዊ ዕድመ መሰረት ብ12 ታሕሳስ ኣብ ዝተቓንዐ ጽምብል ወርቃዊ ኢዮቤልዩ ናጽነት ሪፓብሊክ ኬንያ ድሕሪ ምስታፍ ብ14 ታሕሳስ ናብ ሃገሩ ተመሊሱ። ኣብቲ ኣብ ስታድዮም ካሳራኒ ዝተኻየደ ብምርኢት ተምሃሮን ባህላዊ ትልሂትን ዝተሰነየ ጽምብል ዝኽሪ መበል 50 ዓመት ፕረዚደንት ኢሳያስ ኣፈወርቂ ዝርከቦም ብርክት ዝበሉ መራሕቲ ሃገራት ተሳቲፎም ነይሮም። ጎኒ ጎኒ እቲ ጽምብል ፕረዚደንት ኢሳያስ ኣፈወርቂ ምስ መራሕቲ ዝተፈላለያ ሃገራት ብምርኻብ ኣብ ምድንፋዕ ክልተኣዊ ዝምድናን ሓበራዊ ኣገዳስነት ዘለዎም ጉዳያትን ከም እተዘራረበ ካብ ከተማ ናይሮቢ ዝበጽሓና ሓበሬታ ኣመልኪቱ። ብዘይካዚ ፕረዚደንት ኢሳያስ ብ13 ታሕሳስ ምስ ኣባላት ማሕበረ ኮም ኤርትራውያን ነበርቲ ኬንያ ርክብ ኣካይዶም። ኣብቲ መንእሰያት ብብዝሒ ዝተረኽብሉ ርክብ ፕረዚደንት ኢሳያስ ንህሉው ኩነታት ሃገርናን ከባቢናን ኣመልኪቱ ሓጺር መግለጺ ድሕሪ ምሃብን ርእይቶታት ተሳተፍቲ ድሕሪ ምስማዕን ኣብ ዝቐረበሉ ሕቶታት ሰፊሕ መብርሂ ሂቦም። ብድሕሪ እዚ ኣኼበኛታት ብወከልቶም ኣቢሎም ብስም ማሕበረ ኮም ኤርትራውያን ነበርቲ ኬንያ ንፕረዚደንት ኢሳያስ ኣፈወርቂ ህያብ ከም ዘበርከቱ እቲ ዝበጽሓና ሓበሬታ ወሲኹ ኣረዲኡ። ፕረዚደንት ኢሳያስ ኣፈወርቂ ፕረዚደንት ሪፓብሊክ ኬንያ ኡሁሩ ኬንያታ ብዝገበረሉ ዕድመ ብ11 ታሕሳስ እዩ ናብታ ሃገር ገይሹ። ካብ ሩባ ዓንሰባን ካልኦት ናብ ዒላ በርዒድ ዝፈሱ ንኣሽቱ ሰናጭሮን ዝተረኽበ ማይ ብመትረብ ኣሊኻ ኣብ ዲጋታት ብምኽዛን ምንጪ ውሕስነት ማይ ትካል ኣግሮ ኢንዱስትሪ ዒላ በርዒድ ንምውሓስ ጻዕርታት ይካየድ ከም ዘሎ ኣመሓዳሪ ዞባ ዓንሰባ ኣቶ ገርግሽ ግርማይ ገሊጾም። ንኤሪና ኣብ ዝሃቦ ሓበሬታ ኣቶ ገርግሽ ንታሪኽ መስኖኣዊ ህንጸትን ኣገባባት ሰታትያን ሕርሻ ኣግሮ ኢንዱስትሪ ዒላ በርዒድ ብምጥቃስ ኣብዚ እዋን እዚ ንዘጋጥም ዘሎ ሕጽረት ማይ ንምፍታሕ ካብ መጋሳስ ናብ ዒላ በርዒድ ንዝኣቱ ሩባ ባልዋ ብምኽታር ክልተ ዲጋታት ከም እተሰርሓ፣ እዚ ድማ ኣብ ምህብታም ትሕተ ባይታዊ ትሕዝቶ ማይን ምስፋሕ ሕርሻዊ ልምዓትን ዘይነዓቕ ኣበርክቶ ከም ዘለዎ ሓቢሮም። ውሕስነት መግቢ እንስሳ ምርግጋጽ ኣካል ምርግጋጽ ውሕስነት መግቢ ሰብ እዩ ዝበለ ኣቶ ገርግሽ፣ ንመግቢ እንስሳታት ዝውዕል መግቢ ንምልማዕ እውን ብዕቱብ ተታሒዙ ይስርሓሉ ከም ዘሎ ኣነጺሮም። ኣመሓዳሪ ዞባ ዓንሰባ ኣቶ ገርግሽ ግርማይ ኣብ መወዳእታ ኣብዚ ዓመት እዚ ኣብ ዞባ ማእከልን ገለ ክፋል ንኡስ ዞባ ዓድተከሌዛንን እኹል ዝናብ ብዘይምኽራሙ ኣብ ኣግሮ ኢንዱስትሪ ዒላ በርዒድ ዝነበራ ዲጋታት እኹል ማይ ከዋህልላ ከም ዘይከኣላ ብምምልካት ነቲ ዘጋጥም ናይ ማይ ሽግር ንምፍታሕ ኣብ ጀውጀው ዲጋ ንምስራሕ መደብ ተታሒዙ ከም ዘሎ ኣረዲኦም። ጨንፈር ሚኒስትሪ ዕዮን ሰብኣዊ ድሕነትን ዞባ ደቡብ ኣብ 2013 ንልዕሊ 33,000 ስድራ ስዉኣት ተኣለይቲ ስንኩላንን ዘኽታማትን ጽጉማትን ንምሕጋዝን መነባብሮኦም ንምምሕያሽን ብልዕሊ 94 ሚልዮን ናቕፋ ዝተፈላለየ መደባት ከም ዘሳለጠ ብ10 ታሕሳስ ኣብ ከተማ መንደፈራ ኣብ ዝተኻየደ ገምጋም ገሊጾም። ኣብቲ ኣኼባ እቲ ገንዘብ ብመልክዕ ደበስ ሓገዝ ብጥረ ገንዘብን ዓይነትን ከምኡውን ዘዋሪ ልቓሕ ከም እተዋህበን ዝምስገን ውጽኢት ከም እተረኽቦን ተሓቢሮም። ወኪል ሓላፊ እቲ ጨንፈር ኣቶ ሃይለ ገብረሚካኤል ኣብ ዘቕረቦ ጸብጻብ፣ እቲ ሚኒስትሪ መነባብሮ ጽጉማት ዜጋታት ንምምሕያሽ ኣብ ዘካይዶ ስራሓት ዓቕሞም ዘፍቅዶ ምድግጋፍ ንዝገብሩ ኣብ ወጻኢ ዝቕመጡ ኤርትራውያን ብምምስጋን፣ ኣብ ዝሓለፈ ዓመታት 98 ሚእታዊት ካብቶም ልቓሕ ዝወሰዱ ዜጋታት ሰሪሖም ልቕሖም ክመልሱ ከም ዝኸኣሉ ኣረዲኦም። ዳይረክተር ክፍሊ ማሕበራዊ ኣገልግሎት ዞባ ደቡብ ኣቶ ፍራንኮ ኩባባ ብወገኑ፣ ማሕበራዊ ጸገማት ንዘለዎም ዜጋታት ኣለሊኻ ዘድሊ ምድግጋፍ ብምግባር ኣፍረይቲ ንክኾኑ ዝግበር ዘሎ ጻዕሪ ዘተባብዕ ውጽኢት ይርከቦ ከም ዘሎ ብምምልካት፣ ምምሕዳር ዞባ ደቡብ ኣብ ጎኖም ኮይኑ ዘድሊ ምትሕብባር ከም ዝገብር ኣብሪሆም። ኣብ መዛዘሚ ናይቲ ገምጋም፣ ሚኒስተር ዕዮን ሰብኣዊ ድሕነትን ሳልማ ሓሰን ኣብ ዘስምዓቶ ቃል፣ እቲ ሚኒስትሪ ስድራ ስዉኣት ተኣለይቲ ስንኩላን ዘኽታማትን ጽጉማትን ንምሕጋዝ ዘሰላስሎ መደባት ኣብ ምምሕያሽ ህይወቶም ዜጋታት ዝጻወቶ ዘሎ ተራ ቀሊል ከም ዘይኮነ ጠቒሳ፣ ኣብ ርሑቕ ገጠራት ዝነብሩ ስድራ ስዉኣትን ጽጉማትን መነባብሮኦም ንምምሕያሽ ዝካየድ ስራሕ ቀዳምነት ተዋሂብዎ ክስርሓሉ ምዃኑ ብምሕባር፣ እቲ ሚኒስትሪ ዕዮን ሰብኣዊ ድሕነትን ጎኒ ጎኒ ዝገብሮ ገንዘባውን ንዋታውን ሓገዛት ኣብ ተጠቀምቲ ዘምጽኦ ለውጢ ንምፍላጥ ክነጥፍ ምዃኑ ኣረዲኣ። ሃገራዊ ማሕበር መንእሰያትን ተምሃሮን ኤርትራ መደባቱ ብመድረኽ ልምዓትን ህንጸትን ቃንዩ ዕላማታቱን ዕላማታት ሃገርን ንምዕዋት ኣበርቲዑ ይነጥፍ ከም ዘሎ ኣቦ መንበርቲ ማሕበር ኣቶ ሳልሕ ኣሕመዲን ገሊጾም። ብ14 ታሕሳስ ንሓለፍቲ ካድራትን ወከልቲ መንእሰያትን ናብ ከተማ ኣስመራ ኣብ ዘካየዶ ሰሚናር ኣቶ ሳልሕ፣ ሃማመተኤ በቶም ንዓንዲ ሕቖ ሕብረተሰብ ዘቕውም መንእሰይ ሓይሊ ዝቖመ ከም ምዃኑ መጠን፣ ኣብ ምንቃሕ ምውዳብን ምዕጣቕን ብዝበለጸ ንኽሰርሕ ብሓድሽ ውዳበን ዳግመ ስርርዕን ተበጊሱ ከም ዘሎ ኣብሪሆም። ሃማመተኤ መቐጸልታ ናይቲ ኣብ ትሕቲ ጽላል ህዝባዊ ግንባር ብ1978 ናብ ከረን ዝቖመ ሃገራዊ ፖለቲካዊ ማሕበር እዩ ዝበለ ኣቶ ሳልሕ፣ ኣብቲ እዋን ብሃገራዊ ውዳበን ጥምረትን ክብገስ እንከሎ፣ ቅድሚኡ ንዝነበሩ ንሃገራዊ ንቕሓት ዘበርኹ መሰረት ቃልሲ ዝኾኑ ተባዓት ምንቅስቓሳትን ውድባታትን ናይ ኤርትራውያን ተምሃሮ መንእሰያትን መሰረት ከም ዝገበረ ብምምልካት፣ ድሕሪ ናጽነት እውን ካብኡ ዝጥለብ ኣበርክቶ ክገብር ምጽንሑ ሓቢሮም። ኣቦ መንበር ሃማመተኤ ኣቶ ሳልሕ ኣሕመዲን ኣብ መወዳእታ፣ ኣብ 2014 ኣብ ምዕቃብን ምሕያልን ክብርታት፣ ኩሉ መዳያዊ ኣፍልጦን ንቕሓትን መንእሰያት ኣብ ምዕባይ ከምኡውን ሃገራውነት ኣብ ምኹስኳስን መሰል መንእሰያት ኣብ ምርግጋጽን ብዝሓየለ ክሰርሕ ወጢኑ ከም ዘሎ ኣነጺሮም። ተሳተፍቲ ብወገኖም ዝተዋህቦም መብርሂ ኣገዳስን ንዝያዳ ስራሕ ዝድርኽን ምዃኑ ብምጥቃስ፣ መደባት ማሕበር ንምዕዋት ዘለዎም ድልውነት ኣረጋጊጾም። ተምሃሮ ኣብ ኩሉ ደረጃታት ሓያላትን ተወዳደርትን ኮይኖም ንኽወጹ፣ ውህደትን ጻዕርን ኩሎም ኣካላት መንግስትን ሕብረተሰብን ክሕይል ከም ዝግባእ፣ ውጽኢት ሃገራዊ መርመራ ሻሙናይ ክፍሊ ዓመተ ትምህርቲ 2012-2013 ኣብ ዓንሰባ ንምግምጋም ኣብ ዝተኻየደ ኣኼባ ተገሊጹ። ኣብቲ ላዕለዎት ሓለፍቲ ትምህርቲ፣ ኣመሓደርቲ ጨናፍር ሚኒስትርታት፣ ማሕበራት፣ ባይቶ፣ ርእሰ መምህራንን ሱፐርቫይዘራትን ዝተሳተፍዎ ኣኼባ፣ ኣብ ሚኒስትሪ ትምህርቲ ሓላፊ ኣሃዱ ሃገራዊ መርመራ ኣቶ ክፍለ መኮነን፣ ተምሃሮ እኹል ፍልጠት ደሊቦም ኣብ ዓበይቲ መርመራታት ጽቡቕ ውጽኢት ብምምዝጋብ ናብ ዝቕጽል ደረጃታት ብብቕዓት ንኽሰግሩ ወለድን መምህራንን ዕቱብ ምክትታል ክገብሩሎምን ክተሓጋገዝዎምን ኣዘኻኺሮም። ተምሃሮና ብዕድመ ንኣሽቱ ብሓሳብን ኣእምሮን ግን ተቐበልትን ኣተግበርትን እዮም ዝበለ ኣቶ ክፍለ፣ መምህራን ንተምሃሮ ኣብ ዝህብዎ ናይ ትምህርቲ ሓበሬታን ኣገባባት ፈተናን ኣብ እዋኑ ከመሓላልፉን ብሓላፍነት ክሰርሑን ኣገንዚቦም። ኣብ ጨንፈር ሚኒስትሪ ትምህርቲ ዞባ ዓንሰባ ሓላፊ መሰረታዊ ትምህርቲ ኣቶ ሓጎስ ኣድሓና ብወገኑ፣ ሃገራዊ መርመራ ከም መምዘኒ ብቕዓት ተምሃሮ ኣብ መሰረታዊ ትምህርቲ ዝዝውተር ሜላ ብምዃኑ፣ ንግብራዊ ስራሕን ውጽኢት ካሪክለማዊ ትምህርትን ከም ዘጉልሕ ኣብሪሆም። ኣብ ዞባ ዓንሰባ ኣብዚ ዓመት እዚ ኣብ ዝተፈተኑ ተምሃሮ ሻሙናይ ክፍሊ 62.4 ሚእታዊት ናብ ታሽዓይ ክፍሊ ከም ዝሓለፉ፣ ዝመጽእ ዓመት ዝሓሸ ውጽኢት ንኽምዝገብ ከኣ ከቢድ ምድላዋት ከም ዘድሊ ድሕሪ ምግምጋም፣ ድኽመታት ተምሃሮ ተለልዩ ንኽፍወስ ሓያል ጻዕሪ ክካየድ መተሓሳሰቢ ቀሪቦም። ኣብ መወዳእታ ተሳተፍቲ ዘሎ ጸገማትን ጠንቁን ብዕቱብ ክልለ፣ ምሕደራ ትምህርቲ ኣብ ኩሉ ደረጃታት ክግምገም፣ ጻዕቂ ተምሃሮ ኣብ ክፍሊ ፍታሕ ክናድየሉ፣ ምቕያር መምህራን ኣብ ትምህርቲ ዝፈጥሮ ሃጓፍ ቀሊል ስለ ዘይኮነ ቦትኦም ብኣጋ ክትካእ ዝብሉን ካልኦትን ለበዋታትን ርእይቶታትን ኣመሓላሊፎም። ትካል ምሕዳስ ጎማ ተሽከርከርቲ ሳሚተር ኣብ 1997 ኣብ ከተማ ጊንዳዕ ዝተደኮነት እያ። ተወዳዳሪ ፍርያት ንምቕራብ ድማ ጻዕርታት ተካይድ ከም ዘላ እዩ ወናኒኣ ዝገልጽ። ተኣታትዩ ዘሎ ተወሰኽቲ ማሽነሪ መርኣያ ናይቲ ነቲ ንጥፈታቱ ንምሕያል ዝካየድ ዘሎ ጻዕሪ ምዃኑ እውን የብርህ። ወኪል ኤሪና ኢብራሂም ነፋዕ ንዘዳለዎ ጸብጻብ ኤልሳ ተስፋማርያም ከተቕርቦ እያ። ኣብ ከተማ ጊንዳዕ ተደኲና እትርከብ ትካል ምሕዳስ ጎማ ተሽከርከርቲ ሳሚተር፣ ጠለባት ውሽጢ ሃገር ንምምላእ ጻዕርታት ትገብር ከም ዘላ ወናኒ እታ ትካል ኣቶ ሳሙኤል ተኪኤ ንኤሪና ኣብ ዝሃቦ ሓበሬታ ገሊጹ። ንሱ ኣብ ሓበሬትኡ፣ እታ ኣብ 1997 ዝተመስረተት ትካል ክሳብ 2007 ብንጥፈት ክትሰርሕ ድሕሪ ምጽናሕ፣ ብዝተፈላለየ ምኽንያት ክሳብ መፋርቕ 2013 ከም ዘቋረጸት ብምጥቃስ፣ ኣብዚ ግዜ እዚ ተወሰኽቲ ማሽነሪታት ብምእታው ተወዳዳሪ ፍርያት ኣብ ምስራሕ ከም እትርከብ ኣብሪሁ። ሓንሳብ ኢምፖርት ምስ ኮነ እቲ ጎማ ተኸታቲልካ ነቲ ዘሎ ናይ ኬዚን ነቲ ኣረጊት ጎማ መጺኡ ኣብዚ ከም ብሓድሽ ተመስሪሑ ተመሊሱ ናብ ኣገልግሎት ካብቲ ዝነበረ እውን 20% ኦቨር ኣገልግሎት ከም ዝህብ ኢና ትሬድ ንሕና ንታሽ ንገብሮ ዘለና። ዝተፈላለዩ ዓይነት ካብ 13 ስጋብ 24 ጎማታት ንገብር ኢና። ሕጂ በዚ ጀሚርናዮ ዘለና ናይ 24 12 ብ20 ምስቲ ዘሎ ዲማንድ ንዐን ጀሚርና ኣለና። ሕጂ ነቲ ዝነበረ ካብቲ ዓቕምታት ናህና ክንሰርሖ ንብል ብፍርቂ ኢና ተበጊስና ዘለና። ስለዚ ኣብ ቀጻሊ ብሰፊሑ ናይ ኩለን ማካይን እቲና ብዝተዓጻጸፊ ነቲ ዘሎ ናይ ሃልክ ናይ ጎማ ይኹን ናይ ወጻኢ ሸርፊ ታሽሙ ንምቁጽጻር ዓቢ ተራ ክንገብር ተስፋ ኣለና። ዛጊት ዕለታዊ 22 ናይ ዓበይቲ ተሽከርከርቲ ጎማታት ተሐድስ ከም ዘላ ዝገለጸ ኣቶ ሳሙኤል፣ ጎማታት ምስ ሓቐቐ ክሳብ ሰለስተ ግዜ ክሕደስ ከም ዝኽእል፣ ኣገልግሎቱ ድማ ብ20 ሚእታዊት ከም ዝዓቢ ጠቒሱ፣ ልዑል ጠለብ ስለ ዘሎ ንሰራሕተኛታት ስልጠናታት ብምሃብን መደባቶም ብምስፋሕን ንምዕጋቡ ይጽዕሩ ከም ዘለዉ ሓቢሩ። ናይ ንኣሽቱ መካይን ጎማታት ንምሕዳስ እውን መደብ ከም ዘለዎም ብምግላጽ ድማ፣ ንዝበለጸ ውጽኢት ዝግበረሎም ምትሕብባር ክዓዝዝ ኣዘኻኺሩ። ሓደ ኣብ ውሽጢ ሃገር ዝኣተወ ንብረት ልዑል ናይ ወጻኢ ሸርፊ ተዋሂብዎ፣ ኣክንዲ ሓንሳብ ኣገልጊሉ ዝጓሓፍ፣ እዚ ንሕና ሕጂ ንሰርሖ ዘለና ሰለስተ ግዜ፣ ሓንሳብ ምስ ኣተወ ሰለስተ ግዜ። እዚ ሕጂ ወጺኡ፣ እዚ ትሪእዎ ዘለኹም ወጺኡ ናብ ኣገልግሎት ኣትዩ፣ ከም ካልኣይ ግዜ እንደገና ተመስሪሑ፣ ንሳልሳይ ግዜ እውን ናብ ኣገልግሎት ዝኣተወሉ መገዲ ንምፍጣር፣ ካሊእ እቲ ዘሎ ናቱ ናይ ራበር፣ ኣብ ሃገርና ዘሎ ራበር፣ ኣክንዲ ከም ጓሓፍ ወይ ካሊእ ናይ ፖሉሽን ታሽሙ ዝኸውን፣ ንዑ ናይ ፕሮሰስ ናብ ካሊእ ንምቕያር። ኣብታ ትካል ዝሰርሑ መንእሰያት እድሪስ ሓቢብን ኣሕመድ ሱሌማንን ኣብ ዝሃብዎ ርእይቶ፣ እታ ትካል ተመኩሮ ኣብ ምውርራስን ሞያዊ ብቕዓቶም ኣብ ምብራኽን ባይታ ከም ዝፈጠረትሎም ብምሕባር፣ ምስ ምዕባለ እታ ትካል ሞያዊ ተመክሮኦም ክብ ከም ዝብል ጽኑዕ እምነቶም ገሊጾም። ወይዘሮ ሓዳስ ካሕሳይ ብግዲኣ፣ ኪኖቲ እተቐስሞን እተማዕብሎ ሞያ፣ ኣብ ከባቢ ገዝኣ ናይ ስራሕ ዕድል ብምርካባ መነባብሮኣ ብጽቡቕ ትመርሕ ከም ዘላ ገሊጻ።